ንክበልዓ ይነብዓ ኾይኑ ነገሩ እንተ ንሕና ዝኾነ ዓይነት ወፅዓ ከም ዘይንቕበል ንኻሊእ ህዝቢ እውን ከም ዘይንምነ ክሕምሰና ዝደሊ ዝኾነ ይኹን ሓይሊ ብጽንዓት ብብልሓት ክንምክቶ ምዃንና ቃልወቱ ይኹነና ንክበልዓ ይነብዓ ኾይኑ ነገሩ እምበርናቶም ዘይገብሩ ከክፍኦ ካፊሎም ጠጥዕዩ ንባዕሎም እስቲ ክጅምሮ ትዝከኣል ከኣሎ ንክበልዓ ይነብዓ ኾይኑ ነገሩ ሳልሳይ ወገን ይብሉኻ ወይ ኣነ ንፋስ መፀ ወያነ መብረቕ መፀ ወያነ ዘነበ ይዘነበ ወረደ ደየበ መቐ በረደ ቀጠነ ረጐደ ይብሉኻ ወያነ ከም ዝተለመደ ግን ክወዛዶ ኣነ ወያነኮ እብሎም ወያነኮ እብሎም ወለደ መረቐ ጸደቐ በረቐ ቆሰለ ደወለ ሓየለ ጠመረ ሰመረ እምበር መዓዝ ተደናገረ ሕዝውን ክደግሞ ዝገረሞ ይግረሞ ወያነኮ እብሎም ጠጥዐ ጸንዐ ሰሰነ ወገነ ጸገነ ገወደ ሰነደ ደመየ ጸለየ እምበር መዓዝ ለዘየ ወያነኮ እብሎም እሞ ድማ ከኣሊ እሞ ድማ ዘይበሊ እሞ ድማ ንድፊ እሞ ድማ ሕልፊ እሞ ድማ ብልሒ እሞ ድማ ለውጥ እምበር መዓዝ ኮይኑ ነውጢ ግን ከንክበልዓ ይነብዓ ሳሳይ ወገን ይብሉኻ እንጉጅለ ሕማሶ ሓሙሽተ ይብሉኻ ሕዝቡን ክስልሶ ወያነኮ እብሎም ተለመ ዓለመ ለበመ ሰረተ ገመተ ኣመተ ጠመተ ተዓወተ እምበር መዓዝ ሃርበተ እብሎም